سلام كبراتن كبرانن تخطاتلتي إريتريان ميديا نت أسمرا هزباو جنبار حرنة إرترا والشعبية أب أوان برتاو قالتي حدا خابتي زخطولز نبرن أب زخونة يكون أوان ولا أب تتسنكر أوان وننتقونه كمتكل زتكبروز نبره قدام مرخاتي إثيوبياوين والتهدرا سرعة مجزاتي لك كم حياواي سامراوي نتهم كوغو كملا إثيوبيا نابقوبوتا الساحل زوفرو والتهدرات سلاي كمارقو من كله برهره بمحاز اتم والتهدرات شعبيا بعينتهم زوم زنبرو أززت سرعتات هاي لسلاسين درك بعينو من فوتسم زي الراغب كل التجاف نيان صاراتيو كوينو صنحهم والتهدرات سرعات درك ناي مجزاتي إثيوبيا مش شعبيان مقتام كفقرو قطراتن كتماتاتن إثيوبيا بدليت يكون بقفا أبزاءاتو وتهدرنا زنقرم زنبره شعبيا قرأ سيطانيو كم قليلو نزمارخو وتهدر إثيوبيا بزيتي أبزفلح مقلو يأتوهم بهيوتو من كلو قراريسون الساقيون يقتلهم وزت زبل زسنبد مبرهن بروبوغانداني زوهابهم زي بسألاتنا نتقارل تزباو جنبار زلكس ألمنتقنن أبزز حلفة نا عندرا ورار ناي ويانون انتقونه نسراويت إرترا كندي نمسلام تفتينيوم عماسي كتالي زرافنا تبهله كندي زان تحصوت زي تصرحلهم حصوتن سنكن ان حدري فوكس كم زبهالجن موناليزا استبهلت أبال فلوي حيلتات تجراي زنبرتمبو أبكينات حدا محورا مستقرصت أبالات حيلتات من كلغال إرترا بزقبع حكيمهم مسحويوا كبقاتهم لقيقة نابيت سبا مسكدت جن بتم مرحتي شفرا ويانن أساسيتومن مع كناز زينان معرابن بموهاد نتهم كم حياواي سامراوي تنفاسا دحينهم هيوتا كم تقتل زقبروا حيلتات مكلغال إرترا بأسكاقي كنتات كم زعمصوان سلاماويتن تمهاريتن كنسا محاورا كم زقرصوان بحصوت نزب عالم أأمينا نيرايام مسكز يجن اتحاكي ولاوني دونجي وزيو اتتقباراتا تواسعو مخانون أبلات حيلتات مكلغال إرترا كاب عودة خوينات كم زد حنوا ترقاقيسيون زد حرواي حق جن معرت زحسوتو هجرات معرابن مع كناس زين أومن كالحو فقادنياتات هاينبارون بقدمون أبقاقس هجرات معرابن مع كناس زين أومن أبكوينات تقراي كبقوسن كلو نسراويت هزبن منقستن إرترا مسلا مسلزنبره حق خوصون كالحون دليت هاينبارومن حجون يبلومن كبران انتخطاتلتنا نزي إن العلو زلنا مغنيات أبقزي حرنتا وقالسي ودب هزباو جنبار وشعبيا نتهم كقتلوو سألاتو زخونو مروخات والتهدرات سرعة درقناي مجزاتي إثيوبيا أنكيحون اتود بمتكل نمروخ زقبرو كنكن نرأي ليزي كوناس بمتكل لعلا أحقراو وعلم مروخات ناي هاقرات زخيد ناي حاليو السنة مقبار سلزلوين بزمت كولون أتحزون دما بزحز تمارخو والتهدرات درق نبر ودب هزباو جنبار أحقراون كونعن ودب مخانو بلب بمئمان بجانات انت إرترا بمقدال نسرع الدرق أم معلاو كم تقادل تخوينهم أم مريت إرترا لكع كم تقادلاي مامو آفتا زا أمسلوس تواقو قالون زسنكولو كالأوتون حلو في حاليفهم مسواتي زخفلو اللوم سوء تقادلاي سيوم تقن حدا خابعتهم زخونه إثيوبياوي مبوقل زرلون نتقادلاي كقتل زتبقسن دحري ممراخو جن هزباو جنبار انت عينت ودب مخانو مسرعي بجاء إرتراس تسوان كساب مرحا غانتا أب هزباو جنبار تواقع أسراويت بمخان أميدا إرترا أنصار درك زكالس زنبرانيوم إذا حجي إن غرباقن نايسو سيوم تغين تاريخ يكونن بهيوت نايزولو تقارالاي كدمجن نشعبيان مدمساس كابتاس تول دلا غوندر ناب إرترا واتهدر درق خوينو زنغلانيوم نايزي بهيوت زولو تقارالاي هزباو جنبار زخونه تقارالاي جيتاتشو فتانه تاريخي إن غربام مصحف تمكرو قدلي توكيسنا خابز رخبنياخا جيتاتشو فتنه كابوبونا ديون إثيوبياويان تولدت غوندر أب غوندري توليدو أبون عبيوم وتهدر درق مسكونجن مستقادل تهزبوا جنبار أفسحل كواقع أبزو وفرلو جزي استمار خيوم هزبوا جنبار نزي كقتلو زمسه وتهدر درق جيتاتشو فتنه ماريخو دما ميهيرو غوسغيسو بوليتيكون أكاديميون تمرتي هيبوام التحزا مرغات نهزباو جنبار أحقراو علزي بلو خناسو يبال زبل مخانو بسألاتو خي ترفه عرنا طعامهم زمسكرو حكيهم نلومي الدالينيا زلنات حستم بقار تاريخ جيتاتشو فتنه قدمن دحر ناصنت بفلاي دما اب اوان ورارات ويانه
كما يزبل شجر كم زقوانفو زبرهيو اتتحستوم كبرانن تخطاتلتنا نابت تحستونا كنسقرينا شر لايكن سابسكرايبن اي تزنقعم افرم قدي سناي مكتتال هيوتن متكلن بعبد القادر أحمد تقرألاي جيتاتشو فتنة أسمرا أب 24 قنبوت شحنشا عتميتن تسعن حدن ناس أمس وصت سدرؤو نايمر أي حرر تاوكوان تنبرو أي تهوخن كلو أبال أهدو عرفتو وسيدو نفس السدرؤو خبت صحن كله جيتاتشو تراي مترافو نا أهدو سلزة سكفا نفس درابيتو خيد بغض علي كم التببع عدي وعلتن أمود داتا أب شحنشا عتميتن تسعن شدشتن جيتاتشو سدرؤو خري نمجمر تاقزي فقاد حتتام زدل حجز بدك أهدو تغير لقا ناب إثيوبيا أقنعه نسمين زتقوعزه أي ملسنيو داقم نرأي مثلنن بمبال زرنزحنا نبعه زفانو بو زبولو إنا ذكرن نفسو كابسول ترى زوصت الناس سمعاتون مقدي تتححزام أبا أمرو زخزنو مهدر زخرتات تمالي نقعزو الناس النيو دما تقوعزه جيتاتشو فتنا آلمو أبشعن شعاتميتن سانسلستن كاب حارستو السدرابيت أب إثيوبيا تولدم أبتا أب غوندر وردا غاينت أمورا سفر اتبهال عدي أب بيت كريستيان تمرتو وانجل إنا تمهاره أب حرشا ينتف نبرام ودي 15 عامت مسكونة أبو أتفتنا كحكم نابتاب أديس أبابا زنبرت حبتو كقيد حسب مو نتي أمونغو حموش توالد استولده جيتاتشو مسلوك أمون خلاليو ناب أديس أبابا تمالو جيتاتشو كاب نابرا قسنتن حرشان فليز بله نابرا ختما كرئخات حانتيه أنجيهم دما أوتوبوس تسافروم كاب غوندر با أوتوبوس أديس أبابا أتوم إتا أبرئس رئسي زتدراربا غزاوتي مالت رشانات فتريناتات كالق مجاز انزر كبلا أديس أبابا نلب جيتاتشو أزيا سلبوتم أب فتصم هادناقوت آتيقا بمنيباس نابتم أزنبورتو خبابي أمرحوم جيتاتشو مصدق أمو هيوات كتما أديس أبابا كستما قرى جمرة انتوخونه أبشحن شعات تميتن 74 عامة مرت سلطان زي جبت سرعة درقنا إثيوبيا كي حرعدي كي شبر بزبل بزحات من اسيات إثيوبيا هادينو أب فقدو قدنا كزحزحهم ترأي كموتيتو بزحات من اسيات هيواتم نمدحان وتهدرنا خطبو ناب قبليتات توغايو جيتاتشوون حدا خباتهم نبره جيتاتشو كمزغبن كله ودا 15 عامت اكوان تنبره صبات صقب سلز نبره نتودا 18 عامت يلو زمزغبو ادميو زتطراطرلو سب اي نبرن ولادو تمرعو حدارو خرئي بهاجز نبربو ودي ودا 15 عامت يو بمبال كاب عسكرنا خوصو توغايه سمع إذنقن فتصما يرقبان جيتاتشون مسؤوس تقطبو بصغتون نخعلمو نما عسكر تعليم 4 كيلو أمرحوم أبقو نشوعات توارح صعوق والتهدراو تعليم مسوصدو نابستفلالي أهدوتات توزعوم هيواتو كم مغزفتي كأشبر كدحن زي حسبو ناوت تهدرنا زاتو جيتاتشو ولا كواقع بمتعلمتو بعد مازن أسن تنبره أبشار شاك فلسراويت نبل بالله بزبها الأهادو تمدبا جيتاتشو كاب كان شبر كدحن انبر كال علاماني روي كونن والتهدر زتخطبا كاب كبابيو خير حاقه زعاتو سلزم صلوون أبحلنو زسفرو وردي فتسمين ورن انتقونا أهادو نبل بال نسمين كتنك ليام استبهالي اتبقو نابو تهدراو تعليم كفانو وانكولو جيتاتشو ودي نسمين تنقلكم تملسلو قاطامي زلي مسلنن إيرترا بزحات من سيات إثيوبيا وحيتايا نسقاون
ناتم عجاقا يبصحكا يفرحيم سلازي دقيم نرأي مثلنن إنا بلن زرن الزاحنا نبعن زتزاربو تذكرهم قعزو جيتاتشو كاب 4 كيلو ناب إرترا بمقنعيو زفلم نتا كابزي آساي كيدني زبلا أديس أبابا كيس أقبان كعرفلان واتهادراو خدان تخدينيو حليفوام نايبا حكي زي من لسكوينوز تصمع دما شعيوم كاب أديس أبابا ناب دبر برهان كاب دبر برهان ناب دسي كاب دسي ناب وليا كاب وليا نقبو وزته قعزو كتسلا أمرو جيتاتشو جنا أب قدناتات أديس أبابا بحسب لعلن تحتن بلا نبرا قطر أمورا سفرون أيرسعون أكالو جن درو ماجو صغيرو مقالة بصحو نبرا أما قالة نستوصنا معالتات دحر معراف بعد قرات عبيلو حملة شحن شعات 278 أب قداماي ورار درك ناب إرترا أتوام بنبلبال زصواع هادو جيتاتشو مستحموش 203 لا تباهيلو بمرب عبيلو ناب عدو قالا زعاتو قبر هايليو أبوغ تساتيفوم مرتنا يتوغن مقزفتو بصوتون زرايا جيتاتشو كابتوغ كيتتن كفاقوا انتوصي زرباب بوغن زيادة كلو تسوطهم نسمين مالتني إرترا بمرير وغ عدو قالا زتلاليو جيتاتشو اندقنا أوغ شخا ود بسرات كمون أبتخبابي استقايدين أشتوغات حلوة من دفران عرزان تساتيفيهم أم نفسو كف تساتفو الوغ زخفل واقع بستعذبه بهيوت ناي منبار عدلو صبيب منبارخا دمدمه قعزة هيوتو اي قوارتن كاب عرزا نابترا امني كابترا امني نابسمرا كابسمرا ناب جندع بزي وقع بصحوم دونقول لهم سبصحو بزي كاعدكوهم كل نبراتكم ابزي كتقدفوهم زبل تأزاز لستوهابهم نابوق مخانهم اي سحاتون تسفاس لزقورتse أنا نسقاتكم من دحر حجي ولا بدبدابي نرخب أي مثلنن نتجيري زلخو تقرازي كم موسادجن أي تسلكي زبل نايسن بتا دبدابي نفس درو لا أقام أبشحن شعات 278 قدامين كلاين أبشحن شعات 279 عام تمرت سالسين رابعين ورارات سرعة درجنا إثيوبيا قبل صورة إرترا تقيدم 14 حملة شحن شعات 279 كا متقعتي حمشاي ورار جمرة كابتن حمشاي ورار كايدا استعادكا قبر هايلتات حانتي جيتا تشوفت انز نبرا قبر هايل 503 لنبرت كابون ابو اتاب صقاماي وغن اريح غاز نبرت قبر هايل بحاجت بمئتاو نتصل كبابا نمقبار زعلمت يانيرا كاب معميدينا تبقيسنا كاب هزبوا قنبار كدعوزة اتوسب يمرحنا نيروم نناقفا بدحري أخنا أتوا كم زلنا يتنجرنا نوح تقوعزنا أبحاد بوتا مسبس حنا هدما اتزمر حنا زنبره كابزن نيو ما يتزبهال سلزيله تتصاوروم زلو أخم ماي قطبون إلنا قعزو مسنوحه دحرينا دما بادو بوتا يترف سلزنبره قاله كاب عززتنا نبعلنا أب كباباخنا أتوينا بمبال نتقعزن مدبن كقاومو جمروم شعبيا بصعبعتو زغطر سراويتي زلوا نسقا ابنا فطراي عريد زلو تباهيلنا قعزو قصيلنا يذكر جيتاچو زديبو امبان زوردو سنچرون كذكرون كله امنا يسكح وق قدم مجمارو دخام طميتن صمئن كسنفو بزجمره اتاني ارترا زخده ايملسني اتبل الزربانه يبو نعو التركبولو علت كمز اخلتكا تردوم كل أبال سراويت مورالو وديقو إنا تقوعزه أبحده عميق بوتا أتوهم الشابو دما بكل مأزن حوي تخعوهم مريحوهم زخده إرتراو خدعن قال خبتم أزستن بين كم زوصو حربتهم كاب أدي سببا جميرو كاب جيتا تشوف زي تفلي ألومو جيتا نهزبها العركو نعنا ينهدم كبل نجيتا تشو توقصم نستم كابتي مغاريا وغ استرفو 11 بصوتو بمخان دما أقارم نبز مرحوم أحدهم حمشاي وراركا مسمد مساس نايزي قبر هايلزي أختمام جيتاچون بصوتون أنفوتم كيفولتو كابتو بوتا مستبقسو بغبابي إمهميمة دمس خبيد برد سمعمو
ሰራዊት ደርግ ብኡኡ ይሁልዩ ካብ ዝብል ግምት ኣንፈቶም ናብ ሰሜናዊ ምብራቕ ሳሕል ገበሩ ብዘይ መግብን ማይን ዳርጋ 4 መዓልታት ስለ ዘሕለፉ ምጽዋሩ ኸኣ ሰኣንዎም ነተን እናቆጠቡ ዘጽንሕወን ቁሩብ ቁራቦ ማይን ምስታይ ክሳብ ናብ ምቅትታልን ሽንቶም ኣብ ምስታይን በጽሑ እቲ ኩነታት ልዕሊ ዓቕሞም እናኾነ ብዝኸደኻ በብሓደ ረገፉ ንዝወደቐ ብጻዮም ሓገዝ ክገብርሉ ዝከኣል ኣይነበረን እቶም ዝተረፉ ዝነበሮም ኣማራጽ እውን ዕጮኦም ክሳብ እትመጾም በታ ዝተጸንቀቐት ዓቕሞም ምቕጻል ጥራሕ ነበረ ኣብ መወዳእታኻ 3 ተረፉ ንሳቶም እውን ብዘይካ ብምልክት ክረዳድኡ ክዘራርብሉ ኣብ ዘይክእሉሉ ደረጃ በጽሑ ድሕሪ ነዊሕ ጉዕዞ እቶም ምስ ጌታቸው ዝተረፉ ክልተ ቡጸቱ ጽላል ቆጥቋጥ ረኺቦም ኣእጋሮም እናጎተቱ ረፈጥ በሎም ጌታቸው ግን መገዱ ብምቕጻል ቁሩብ ካብኣቶም ፍንትቲሉ ጠጠው በለ ቋሕ እንተበልካ ሰማይ ሰምን እንተበልካውን መሬት ምስኮኖ ተስፋ ቆሪጹ ህይወቱ ኸጥፍእ ቡምብኡ ውፅኦም ቀለቤት ቡምባ ክፈትሕ ምስ በለ ነታ ኣብ ኣሞራ ሰፈር ኣብ ቤተ ክርስቲያን ዝተምሃራ ህይወትካ ባዕልኻ ምጥፋእ ሓጢኣት እያ ትብል ጥቕሲ ዘኪሩ ሰገጥ በለ ኣእምሩኡ እናተረበሸ ኸኣ ሻዕብያ እንተሒዛትኩም ወይ ኢድኩም እንተሂብኩማ ብህይወት ከለኹም ከተቃጽለኩም እያ ኣዘዝቶም ዝበልዎም ዘኪሩ ኸኣ ዝገብሮ ጠፊእዎ ኣብ መንጎ ክልተ ሓሳባት ተቐርቀረ እንተኾነ ጌታቸው ክውሰን ኣብ ዘይክእለሉ ዓሚቕ ሓሳብ ጥሒሉ እንከሎ ኢድካ ንላዕሊ ኢድካ ሃብ ዝብል ድምፂ ኣበራብሮም ነቲ ኣብ ቅድሚኡ ካላሽን ዓሚሩ ኣነጻጺሩ ዝጽበዮ ዝነበረ ጀብጀብ ተጋዳላይ ምስ ረኣየ ከም ዝተማረኸ ዘረጋገጸ እምበር ነታ ኢድካ ንላዕሊ ትብል ቋንቋ እውን ይፈልጥ ኣይነበረን ጌታቸው ጥራይ ዘይኮነ እቶም ኣብ ትሕቲ ቆጥቋጥ ዝተረፉ ክልተ እውን ተማረኹም በቲ ብዛዕባ ሻዕብያ ብኣዘዝቶም ዝወሃቦም ዝነበረ ሕማቕ ስብከት ኣብ ውሽጢ ሓፂር ግዜ ዝቕተሉ ስለ ዝመሰሎም ዝሞቱላ ሰዓት ተጸበዩ እንተኾነ ሓደ ካብቶም ዝሓዝዎም ተጋደልቲ ብቋንቋ ኣምሓርኛ ገይሩ ኣጀኹም እንቋዕ ብድሓና ባና በጻሕኩም ምስ በሎም ኣይኣመንዎን መተርከሲ ጎረሮኦም ማይ መምለሲ ትንፋሶም ድማ ሪሃይድሬሽን ምስ ሃብዎም እውን ክሳዕ ዝቐትልዎም ዝኣልይዎም ዝነበሩ መሰሎም ናብ ሓደ መዓስከር ተወሲዶም መግቢ ተቐረበሎም ካብኡ እቲ ጉዕዞ ብመኪና ብዙሓት ምሩኻት ናብ ዝነበርሉ ሓሊበት ኮነ ጌታቸው ሓሊበት በፂሑ ነቶም በሽሓት ዝቝጸሩ ምሩኻት ምስ ረኣየ ካብ መጠን ንላዕሊ እዩ ተገሪሞም እቶም ምሩኻት ከም ዝኾነ ተጋዳላይ ኤርትራ ክምገቡን መዓልታዊ ማሕበራዊ ህይወቶም ብስሩዕ ክመርሑን ናይ ምዝንጋዕ መደባት ከይተረፈ ወዲቦም ባህላዊ ንጥፈታት ከካይዱን ምስ ረኣየ ኣዝዩ ደንጸዎም በቲ ዝሕለፎ ሓፂር ግንካ መሪር ህይወት ውትህድርና እውን ብዙሕ ኣስተንተነ ጌታቸው እቲ ልዕሊ ኩሉ ዝሰርዖ እቲ ብንኡስ ዕድሚኡ ዘይረኸቦ ዕድል ትምህርቲ ኣብቲ ዘይተጸበየ ቦታ ክረክብ ምኽኣሉ ነበረ ብድሕሪ እዚ ህይወቱ ንትምህርትን ማእቶቱን ድሉው ብምግባር መዓልታዊ ናብርኡ ሰሪዑ ቀጸለ ክሳብ 7ይ ክፍሊ ድማ ኣብ ሜዳ ኤርትራ ተማህረ ኣብ 1989 ዓመተ ምህረት ተጋዳላይ ስውእ ዓልሰይድ ዓብደላ ንኹሎም ምሩኻት ተኣኪቡ ህዝባዊ ግንባር ንስኻትኩም ናብ ስድራኹም ተመሊስኩም ህይወትኩም ክትመርሑ እዩ ዝደሊ እንተኾነ ስርዓት ደርግ ዝተማረኹ ወተሃደራት የብለይን ኢሉ ስለ ዝነጸገኩም ንዓድኹም ናይ ምኻት ተስፋኹም ጸልሚት እዩ ንስኻትኩም ግን ካብዛ ሰዓት እዚኣ ናጻ ኢኹም እንታይ ክትገብሩ ከም ትደልዩ ድማ ምርጫኹም ክትሕብሩ ትኽእሉ ኢኹም በሎም ጌታቸው እንታይ ከም ዝመርጽ ነቲ መዳቕስቱ እውን ኣይነገሮን ኩሉ መምርጩ ኣመዝጊቡ ምፍልላይ ምስ ኮነ ጌታቸው ሓደ ካብቶም ምስ ህዝባዊ ግንባር ምግዳል ዝመረጹ ኮይኑ ኣብ ክፍለ ሰራዊት 85 ኣጋር ከቢድ ብረት ተወዝዐ ኣሃድኡ ኣብቲ ጽዕጽዕ ኩናት ዝካየደሉ ዝነበረ ድፍዓት ሮራ መንሳዕ ስለ ዝነበረት ናብኣ ኣምርሐ ኣብ ዝተፈላለየ እዋን ኣብ ብርክት ዝበሉ ዓውደ ውግኣት ኣብ ከም ስርሒት ፈንቅልን ምክልኻል ባፅዕን ኣብ ግንባር ጊንዳዕ ቀጺሉ እውን ካብ ሓርነት ደቀ መሓረ ክሳብ ደርጊ ተሳዒሩ ኣስመራ ሓራት ትወፅኻ ተጋደለ ተጋዳላይ ጌታቸው ካብ ኣስመራ ተበጊሱ
አዲስ አበባ ምስረገጸዩ ካብ ዘኽርታት ትማሊ ዝተመልሰ ካብ አባላት ስድሩ መን ይጸንሖ መን ከይጸንሖን ብዛዕባ ሃልዋቱ እንታይ ዝፈልጥዎ ሓበሬታ ይህልዎም ይኸውን እተን ንኣሽቱ ዝገደፈን ኣሓቱኸ የለለዮ ይኾናዶ ዝብሉ ሕቶታት ንኣእምሮ ጌታቸው ዘጨነቑ እዮም ነይሮም። ጌታቸው ፈለማ ናብ እንዳምኡ ክኸይድ ወሰነ። ኣምኡ እርጋና ሰኒፍዋ ሰብ ኣብ ዘይተለለየሉ ደረጃ በፂሓ ኸኣ ጽንሓቶም ደቀምኡ እውን ግዜ ስለ ዝነውሐ ብኣጋ ከለልይዎ ኣይከኣሉን። ድሕሪ ነዊሕ ሕቶን መልስን እዮም ተረዳዲኦም። ጌታቸው ሞይቱ ተባሂሉ ስለ ዝተተስከረ ብዛዕባ ህላዊኡ ዝሓስብ ሰብ ኣይነበረን። ስለዚኦም እምበኣር ኣምኡን ደቃን ዋላ ነቲ ብዓይኖም ዝረኣይዎ ሓቂ ፍጹም ከኣምንዎ ዘይከኣሎም እቲ ኣብ ሓምሻይ ወራር ኣብ ሳሕል ከባቢ ዓይገት ንዓናይ ንህደም ዝበሎ ኣሎሙ ጌታነህ ዝተባህለ ዓርኩ ድሕርቲ ምፍናው ሙሩኻት ዕድል ገይሩ ናብ ስድርኡ ተመሊሱ ነይሩ እዩ። እቶም ብዕረፍቲ ይኹን ሞሊቑ ንዘዝ ዝመፀ ወዲ ዓዲ ወይ ይፈልጦዩ ንዝበልዎ ዝሓቱ ዝነበሩ ስድራ ጌታቸው ከዓ ብዛዕባ ወዶም ዝፈልጦ እንተለዎ ተወከስዎም። በታ ኣብ ሓምሻይ ወራር ዝረኣያ መቕዘፍቲ ሞይቱ ይኸውን ካብ ዝብል ግምት ወድኹም ሞይቱ ኢሉ ኣርዲእዎም ነይሩ እዩ። ካብዚ ተበጊሶም ከዮም ስድርኡ ነቲ ቆብሩ ዘይተረኣየ ወዶም ቀደም ኣተስኪሮም ዝቐበጽዎም። ጌታቸው ነቶም ንኽሪኦም ኣዝዩ ዝተሃንጠዮም ወለዱ ዳግማይ ክሓቕፎም ዕድል ኣይገበረን። ኣዲኡ ኣቐዲማ ካብዛ ዓለም ብሞት ተፈልያ ጸናሓቶም። ኣቦኡ እውን ንወደይ ኣይቀበጽክዎን ብምባል ነተን ዝወሃብኦ ዝነበራ ተቖራጺ ሕሳብ ከፊቱ ኣብ ባንክ የዋህልለን እኳ እንተነበረ ንወዱ ኸይረኣዮ ግን ሞት ኣርከበቶም። እተን ሓዳርን ወፅአን ዝነበራ ኣሓቱ ድማ ነቲ ውህሉል ገንዘብ ንሓዘንን ተስካርን ኣቦኦንን ሓወንን ማለት ጌታቸው ኣውዕሎኦም። ካብ ኣሓቱ እታ ምዕባዩ ተመሪዓ ኣብ ጎንደር ብምንባራ ጌታቸው ናብ ጎንደር ተበገሰ። ጎንደር በፂሑ ብመሰረት ዝተውሃቦ ሓበሬታ ካንሸሎ ኳሕኩሐ። ጓል 10 ዓመት ኣቢላ እትኸውን ጓላ ኸኣ ከፈተቶም። እንዳ ጸጋድዮ ሓተተ ጌታቸው እወ እታ ማዕጾ ዝኸፈተት ጓል ከኣቱ ዓደመቶም። እታ ቆልዓ ጓል ሓፍቱ ምዃና ካብቲ ብዋዛ ምሲሉ ዘቕረበላ ሕቶታት ድሮ ተገንዚቡ እዩ። ሓብቱ እንታይ ክትብል እያ ድንግርግር ኢልዎ እንከሎ ጸጋ ካብ እንዳ ጎረቤት ተጸዊዓ መጸት። ናይ ጋሻ ሰላምታ ተለዋዊጦምካ ፊት ንፊት ኮፍ በሉ። ንስኺ ጸጋ ጓል ፈጠነ ዲኺ? እወ ደቂ ፈጠነ ክንደይ ትኾኑ? 5 ዋልድን ሓደ ወድን ኢና። እቲ ወዲ ግን ወተሃደር ኮይኑ በዚ ሰሜን ምስ ከደይ ተመልሰን። ሓደ ወዲ ኣብ መንጎና ተወሊዱስ ኣብ ኣኻ ተሪፉ በሎቶም። ሓውና ሞይቱ ኢላ ከም ዝቐበጸቶ መሰረጋገጸ ብኸመይ ከረዳኣ ከም ዝኽእል ክሓስብ ዝንበለ። ንሳ ኸኣ ዘይተመልሰ ሓዋ ዘኪራ ንብዓታ ኽስዕራ እናደለየ ተኾርምያ ስቕበለት። እቲ ወዲ መን ይበሃል? ሓተተ ጌታቸው ነቲ ዝነበረ ጸጥታ ብምስባር። ጌታቸው ዋይ ጌትነት ሓወይ ከይረኣናዮ ብዘይ ስም ጠፊኡ ነቲ ክትዓግቶ ዘይከኣለት ንብዓታ ኣውሓዘቶም። ጌታቸው ንሓብቱ ክእብድን ነቲ ዘይእመን ዝመስል ሓቂ ከበስርን ካብቲ ኮፍ ዝበሎ ተንስዩ በሊ ጸጋ ሓብተይ ጌታቸው ኣይሞተን ኣሎ ብህይወቱ ኣሎ እንህለ ድማ ኣብ ጎንኽ ኮይኑ ይእብደክ ምስ በላ ጸጋ ንገለ ኻልኢታት ቀዚዛ ቀዊላ ኣተኲራ ጠሞተቶም። እወ ንስዩ እቲ እንኳ ሓዋ ጌትነት ዕልልታን ተሕጓስን ድማ ሰዓበ። ጎረባብቲ ንእለት ተኣኪቦም ፈንጠዝያ ኾነ። ኣሓት እውን ከካብ ዝነበረኦ መፅአን ኣብ ዙርያ ሓወን ከበባ። ኣዝማድ ካብ ርሑቕን ቀረባን መፅኦም ሓጐሶም ገለጹ። ተኣምር እዩ። ጌታቸው ከይዕረፈ ሓንቲ ሕቶ ቀረበትሉ። ካብ ኩሉ መዓዲ ሒንካ ኣብዚ ካብ በጻሕኻ ነቲ ተዓጺ ዘሎ ገዛ ቦና ክትከፍት ሓዳር ክንገብረልካ ኢና ብምባል ኣሓቱ ሓተቶኦም። ጌታቸው እውን ኣይነጸጎን። እንተኾነ ካብ ኤርትራ ተበጊሱ ናብ ኣተን ክሳብ ዝበጽሕ ግዜ ዕረፍቱ ስለ ዝኣኸለ ኣብ ዳሕራይ ዕረፍቱ ክዳለዋን ጓል ሰብ ከማጽኣሉን ብምሕባር ናብ ኤርትራ ናብ ኣሃድኡ ንእለቱ ተመልሰ።
ኣብ 1997 ዓመተ ምህረት ካብ ጎንደር ካብ ሕዋቱ ዝተላከት ደብዳቤ መጸቶም ጌታቸው ሓወይ ከምቲ ዝበልካዮ ጓልሰብ ረኺብናልካ ኣለና ሓሳብ ልብናን ልብኻን ክሰምር ከም ተቓልካ ዝኣተኻልናኻ ዕረፍቲ ወሲድካ ምጻና እትብል መዓልቲ መርዓ ከይተረፈ ፈልያት ትሕብር ደብዳቤ ነበረት ሕሳቡ ሓሳብ ደቂ ኣሃዱን ኣሓቱን ንኽሰምር ከይተደናጐየ ጌታቸው ዕረፍቲ ወሲዱ ዳግማይ ናብ ኢትዮጵያ ተመልሰ ኣብ ጉዕዙ ዘሰንየቶ ሓንቲ ሓሳብ መርዓ ገይሩ ሕጽረቱ ምስ ወደአ መርዓቱ ሒዙ ናብ ኤርትራ ክመጽእ እትብል ነበረት ጌታቸው ኣብ ዓዱ ኣሞራ ሰፈር ምስ በጽሐ ነቲ ንመርዑ ዝግበር ምሽብሻብ ደሚቑ ጸንሖ ቅድሚ ኩሉ ኸዓ ነታ ኣብ ልቡ ዝሓዛ ሓሳብ ንኣሓቱ ኣካፈለን እቲ መርዓትካ ሒዝካ ናብ ኤርትራ ናይ ምምላስ ምርጫ ነታ ሕጺቲ ዝግደፍ ስለ ዝኾነ ንሳ ኽትንገር ተረዳድኦም እታ ሕጺቲ ብዙሕ ትቃወም ስለ ዘይመሰሎም ተስፎኦም ልዑል ነይሩ ምስ ነገርዋ ግን ዕጭ ሓንፈፈት ኣሓት ጌታቸው ብርሃን ናይቲ ጠፊኡ ዝተረኽበ ሓወን ክሪኣ ስለ ዝተመነያ ሕጂ ስቒልና መርዓና ንግበር ድሓር ቀሲልና ነረዳእ ኢለን ከእምን እኳን ተፈተና ጌታቸው ግን ነቲ ሓሳብ ኣይተቐበሎን በዚ ተስፋ ዘይቆረጽ ኣሕዋቱ ብሓሳቡ ተሰማሚዐን ካልእ መርዓ ኣብ ምንዳይ እናተጓያያ ንዕረፍቲ ዝተዋህቦ ግዜ ኸዓ ከምቲ ናይ ቅድም ኣኸለት ጌታቸው ሓደ ካብቶም ግዜ ዕረፍቶም መሰእከሉ ሓንቲ መዓልቲ እውን ከሕልፉ ዘይፈትው እዩ ምስቲ ዝነበረ ሕፅረት ግዜ ንዕኡ እትኸውን ከምቲ ንሱ ዝደልዮ ሓዳር ምስ ገበረት ምስኡ ናብ ኤርትራ ትመጽእ መርዓት ከይረኸበ ዕረፍቱ ስለ ዘኣኸለ ኸዓ ኣብ ዳግማይ ዕረፍቱ ክምርዖ ንሰን እተን ኣሕዋቱ ኸዓ ክሳብ ሽዑ ንጠለባቱ እተማልእ ጓል ኣንስተይቲ ክረኽባሉ ተሰማሚዖም ዳግማይ ብቖፀራ ተሰናቢትዎን ናብ ኤርትራ ናብ ሃገሩ ተመልሰ ኣብ ወርሒ ሚያዝያ 1998 ዓመተ ምህረት ኩሉ ወዲእና ኢና ንዓኻ ኣብ ምጽባይ ጥራይ ስለ ዘለና ቀልጢፍካ መጻና ትብል ካብ ኣሕዋቱ ተላእከት ደብዳቤ ኣብ ኢድ ጌታቸው በጽሐት ኣሃዱኡ ድማ ሙሉእ ክኾነሉ ብምምናይ ከይተደናጐየት ዕረፍቲ ሃበቶም መጻምተይ ድሕሪ ሕጽኖት ንኤርትራ ክትመጽእ ምዃና ነጊሮማ ዶ ይኾኑ ነቲ ዘየወላውል ሓሳብ እናደጋገመ ንሳልሳይ ግዜ ናብ ጎንደር ተበገሰ ስድራ ጌታቸው ከም ዝተመነዮ ሕጽኖት ምስ ሕለፈት ንኤርትራ ክትመጽእ ፍቓደኛ ዝኾነት እዮም ረኺቦምሎም ንመርዓ ዘድሊ ምድላዋት ተገይሩ እዩ ብባህሊ ዓዶም ቃል ኪዳን ኣሲሩ ነታ ምንዮት ኣሓቱን ዝነበረት ዕለት ብድምቀት ኣሕለፋ እቲ ሞይቱ ተባሂሉ ጥሮትኡ ዝበልዕ ዝነበረ ጌታቸው ዳስ መርዓ ተተኽለሉ ኣሕዋቱ ቀቢጸንኦ ዝነበራ እንኳ ሓወን ካብ መዝገብ ምዉታን ተንሲኡ ዳስ ኣበብኡ ክሪኣ ብምብቅዐን ከኣ ንፈጣሪ ከመስግና ዘኽእለን ቃላትየን ሲኢነን ካብታ ናይ ቃል ኪዳን ዕለት ጀሚረን ክሳብ ሕጽኖቱ ዝውድእ እዚ ጎዲሉ ከይተባህለ ሕጽኖቱ ቀጸለ ሓደ ምሸት ከባቢ ሰዓት 8 ይኸውን ማዕጾ እንዳጌታቸው ተኳሕኩሐ ኣብ ሕጽኖቱ ቀንዲ ተዋሳኢት ዝነበረት ሕሳስ ልደ ሓፍትያ ማዕጾ ኣርሓቶ ክልተ ሰባት ንጌታቸው ደልዮም ከም ዝመጹ ሓበርዋ ተመሊሳ ንጌታቸው ጽዋዓቶ ጌታቸው ምስ መጸ ኣብ ቀበሌ ንደልየካ ኣለና ብምባል ክስዕቦም ነገርዎም ሓብቱ ንምንታይ ከም ዝደለይዎ ምስ ሓተተት ቀበሌ በጺሑ ክምለሶም ምዃኑ ሓበርዋ ነጸላኣ ኣልዒላ ድማ ሰዓበቶም እቶም ሲቪላዊ ክዳን ዝተኸድኑ ክልተ ሰባት ንጌታቸው ናብ ቀበሌ ዘይኮነ ናብ መደበር ፖሊስ እዮም ወሲዶሞም ከየላበው ድማ ብፌሮ ኣሰርዎም ሓብቲ ጌታቸው ክትኣምን ኣይከኣለትን ነታ ካብ ወሰን ኣልባ ሓጎስ ናብ ዓሚቕ ሓዘን ዘእተወታ ህሞት ክትጻወራ ስለ ዘይከኣለት ኣውያት ደርጉሓቶም ሓደ ሓወዩ ንነዊሕ ዓመታት ጠፊኡ ዝተረኽበ ድማ እዩ እንታይ እዩ ገይሩ እንተበለት ሰማዕ ይረኸበትን ካብ ሕጽነቱ ዝተወስደ ጌታቸው ኣብ ቤት ማእሰርቲ ተዳጎነ እቲ ግዜ ወራር ወያነ ኣብ ልዕሊ ኤርትራ ዝጀመረሉ ኮይኑ ኣብ ኢትዮጵያ ዝነበሩ ይኹኑ ብስራሕ ወይ ስድራ ቤት ንኽርእዩ ዝኸዱ ኤርትራውያን ሰለይቲ ሻዕብያ ብዝብል ጠቐነ ብጃምላ ዝእሰሩሉ ዝነበሩ ህሞት ነይሮም ዝከታተሎ ሰብ ከይህሉ ዝሰግእ ዝነበረ ጌታቸው ናብቲ
ኣብ ከባቢ መሕፀኒኡ ዝነበረ ዱር እናኸደ ድምፂ ሓፋሽ ይከታተል ነይሩ እዩ ኩነታት ከም ዘይማዕመአ ተረዲእኒ ነይሩ እዩ ከኣስሩን ምዃኖም እውን ኣይተጠራጠርኩን ስለዚ ድማ ሰባት ይደልዩኻ ኣለዉ ምስ ተባሃልኩ ነታ ኣብ ክሳደይ ዝነበረት ካቴናን ናይ ቃል ኪዳን ካትመይን ኣውፅኤ ንመርዓተይ ዘረከብክዋ ይብል ጌታቸው ሓደገኛ ሰላይ ሻዕብያ ተባሂሉ በይኑ ኣብ ሸላ ተዳጉኑ ምስ ሓደረ ንጽባሒቱ ናብ ደብረ ታቦር ናብ ዝርከብ ቤት ማእሰርቲ ተወሲዱ ካብኡ ድሕሪ 2 መዓልታት ናብታ ማእከል ምምሕዳር ናይቲ ክልል ዝኾነት ባህር ዳር ኣሰጋግርዎ እሞ ናይ ሓደራ እስረኛ ተባሂሉ ተረከበ ናይ ሓደራ እሱር ብዘይ ፍቓድ እቲ ዘምጽኦ ኣካል ዝኾነ ይኹን ዝፈትሖ ዘይብሉ እሱር እዩ መግቡ ብዕማኾ ዝተጠጠቐ ዓተር ሽንቱ ክደፍእ እንተ ዘይኮይኑውን ፀሓይ ፍጹም ዘይርኢ ኾነ እቲ ፌሮ ሓንሳብ ምስ ተኣስረ ዝዝክሮ ሰኣነ ኣብቲ ጌታቸው ተዳጉንሉ ዝነበረ ቤት ማሕቡስ በብኹርንዑ ተተገፊፎም ዝመፁ ኤርትራውያንን ኤርትራዊ መበቆል ዝነበሮም ኢትዮጵያውያንን ብብዝሒ ነበሩ ካብኡ ናብኡ ግን ናታቶም ማእሰርቲ ሓይሽ ምኽንያቱ ብሓባር ይፃወቱ ይስሕቁን ይዘናጉዑን ካብ ስድራ ቤቶም ዝመጾም መግቢውን ይቕበሉ ነይሮም እዮም ንዓታቶም ምስ ረኣየ ጌታቸው ምስኣቶም ክጽምብርዎ ተመነየ እቶም ኤርትራውያን ንበይኑ ብፌሮ ተኣሲሩ ምስ ረኣይዎ ብገበን ዝተኣስረ ኢትዮጵያዊ መሲልዎም ድሕሪ ወርሒ ግን ሓደ ካብቶም ሓለውቲ ነቲ ማዕጾ እናኸፈተ ዘይከም ቀደሙ አንተ ሻዕብያ ካንተ ጋር አይደለሁም ወይ አንተ ሻዕብያ ቦሎ ትርጉሙ አንታ ሻዕብያ ንዓኻ እንዴ ክብል ተዳሃዮ ጌታቸው ኣይመለሰሉን ካብታ ድቃስ ዘይብሉ ጎቡ ኮይኑ ምስ ቁንጪ ዝቃለሰላ ቦታ ተንሲኡ ዝወርዶ ግፍዒ ክትፃወር ድሉ ኮነ ወዮ ወተሃደር ኣለኻዶ ደጊሙ ሓተቶም ነቲ ብልኬቶ ተዓጺ ዝነበረ ማዕጾ እናርሓወ ንማዕጾ ብልኬቶ ንዓይ ብፌሮ ኣሲርኩም ንኸለኹም ናበይ ከይከይድ ፈሪኻ መለሰ ጌታቸው ሻዕብያ ኣይትፍለጡን ኢኹም ወላ ከም ገለ ጌርኩም ትጠፉ በለ እቲ ወተሃደር እናደፍአ ናብቲ ክምርምሮ ዝጽበዮ ዝነበረ ሓላፍኻ ኣብፅሖም ንስኻ እንታይ ኢኻ ሓተተ ተሓላፊ ጌታቸው ብዘይነግፈረክ ተጋዳላይ ኤርትራ ምዃኑን ንመርዓይሉ ብዕረፍቲ ካብ ኤርትራ ከም ዝመፀን ሓበሮም ንስኻ ሰላይ ኢኻ ስራሕኻያ ስለያው ንጥፈታት ብጾትካ ሓብር ወይ ከዓ ኣጓጥጠሉ መርማሪ ጌታቸው ንኤርትራውነት ብሕሪኡ ከም ዝኣተወን ንስልያው ንጥፈታት ዘይኮነ ድማ ክምርዖይሉ ከም ዝመፀን ደጊሙ ገለጸሉ መርማሪ ብዙሕ ዝተሓብአ ምስጢር ክህሉ ይኽእል ብዝብር ጥርጥራ ዝተፈላለየ መስቀላዊ ሕቶታት እኳ እንተሓተቶ ካብ ጌታቸው ዝረኸቦ መልሲ ግን ሓደ እዩ ኣነ ተጋዳላይ ኤርትራየ ክምርዖ ድማ የመጽየ እዚኣ ነበረት እታ መልሲ መርማሪ ቀበፀ ደሓን ክንረአይና ሕሰም ምስ ረኣኻዮ ኸኣ ክትላፋልፍ ኢኻ ኢሉ ነቲ ኣብ ሓለዋ ዝነበረ ወተሃደር ፀዊዑ ናብ ሸልኡ ክመልሶ ሓበሮም ሓደ መዓልቲ ጌታቸው ዘይተጸበዮ ራህዋ ተፈጢሩ ዝሓደረ ካብታ በይኑ ዝነበረ ሸላ ውፅኦም ናብቶም ከምኡ ሰለይቲ ሻዕብያ ተባሂሎም ዝተኣስሩ ኤርትራውያንን ኤርትራዊ መበቆል ዝነበሮም ኢትዮጵያውያንን ጸምበርዎም ነታ ፌሮ እውን ፈትሕሉ ኣብ ፈለማቶም እስራት ናይ ገበን እሱር ስለምንታይ ናባና ይሕወስ ፍለይዎ ኢሎም ተቃወሙ በቲ ሓደ እውን ክስልዮም ዝሓወስዎ ስለ ዝመሰሎም ምስኣቶም ምጽምባሩ ኣይተዋሕጠሎምን ጌታቸው ኩነታቶም ስለ ዝተረድአን ከም ቅቡል ስለ ዝወሰዶን ኣይተቐየመሎምን ነኒ ዝቐርቦም ታሪኹ እኳ እንተነገረ ሙሉእ ብሙሉእ ኣሚኑ ዝቐርቦ ግን ኣይረኸበን ኩላቶም ኣብ ባህር ዳርን ፊቼን ተኣሲሮም ዝነበሩ ናብ ብላቴ ክጉዕዙ ስለ ዝተወሰነ ኣብኡ ተኣኻኸቡ እቶም እሱራት ምትሕልላይን ምድንጋፅን ዘይፍለዮም እኳ እንተነበሩ ምስቲ ዝነበረ ኩነታት ናይ ምጥርጣር መንፈስ ግን ነይርዎም እዩ ጌታቸው ሓደ ካብቶም ዝጥርጠሩ እዩ ነይሩ ብዘይካቲ ንሱ ዘዘንትዎ ብቐረባ ዝፈልጦ ሰብ ስለ ዘይነበረኻ ነቲ ጥርጣረ ዝያዳ ኣጋደዶም ምስ ግዜያ ቤት ማሕቡስ ብላቴ ንጌታቸው ጽቡቕ ዝፈለጠቶም ተጋዳላይ ኤርምያስ መብራህቱ ሓደ ካብቶም ሰለይቲ ተባሂሎም ኣብ ፍቼ ተኣሲሮም ዝነበሩ እሞ ናብ ብላቴ ዝገዓዙ እሱራት እዮም ጌታቸው ምስኡ ኸዕልል ዕድል ረኸበ ኣብ ግዜ ብረታዊ ቃልሲ
أبال كفل سراوي 85 ዝነበረ ተጋዳላይ ኤርሚያስ ስድራ ክርኢ ናብ ኢትዮጵያ ምስከደዩ ሰላይ ተባሂሉ ተታሒዞም ጌታቸውን ኤርሚያስን ዝነበሩ አሃዱ ምስተነጋገሩ ዘይፋለጡ ገንካ ደቂ ሓንታ አሃዱ ምንባሮም አረጋገጾም ሓደ መዓልቲን ጌታቸው ሰብኣይ ሓብቱ ናብቲ ቤት ማሕቡስ በጽሖም ጌታቸው ብዛዕባ ስድራ ቤቱን በቆንዱኻ ብዛዕባታ ኣብ ሕጽኖት ዝገደፋ መርዓቱን አጥቢቁ ሓተቶም ሰይቲ ሻዕብያ ሰይቲ ሰላይ ሰይቲ ኸዳዕ ኢሎም ከም ዘከላበትዋ ኸዓ መሰዘንተወሉ ነቲ ኩነታት ብዝግባእ ዝተረድኦ ጌታቸው ምስ መርዓቱ ደጊሙ ክራኸብ ዝነበሮ ዕድል ጸቢብ ምዃኑ ተገንዘበ ብሰንኩ እናተኸላበተት ክትነብር ፍጹም ኣይመረጸን ስለዚ ንሰብኣይ ሓብቱ ነታ መርዓት ናብ ስድራኣ ክትምለስን ፍትሕ ክፍጸምን ሓበሮም ፍጹምታ ዘይወደአት መርዓት ብኡ ንብኡ ምስ ጌታቸው ተፈላለየት ጌታቸው ዝርከቦም ሓደገኛታት ተባሂሎም ፍሉይ ሓለዋን ኣተሓሕዛን ዝተገብረሎም ልዕሊ 80 ኣውስራት ምስቶም በብእዋኑ ዝልቀቑ ዝነበሩ ኣይተለቁን ምስቶም ዝስጎጉ ዝነበሩውን ኣይተሰጉን ኣተሓሕዞምን ፍልይ ዝበለን ተሪረን ነበረ ሕድሕዳዊ ፍቕርን ሓልዮትን ስለ ዝነበሮም ግን ንኹሉ ዓድራዕ ተጻዊሮም ክሳብታ ናይ መወዳእታ ሰዓት ተጸበዩ ኣብ 2002 ዓመተ ምህረት እቶም 4 ዓመትን መንፈቕን ኣብ ደዴሳ ዝተዳጎኑ እስራት ወጹም በዓል ጌታቸው ብመገዲ ቀይሕ መስቀል ክምለሱ ምዃኖም ተነግሮም ንስኻ ኢትዮጵያዊ ስለ ዝኾንካ ኣብዚ እውን ክትተርፍ ትኽእል ኢኻ ዝደለኻዮ ክንገብረልካ ድማ ንኽእል ኢና በልዎ ንጌታቸው ጌታቸው ግን ኣነ ኤርትራዊ ተጋዳላየ ናብታ ዝተጋደልኩላ ሃገረይ ድማ እየ ዝምለስ ብምባል ፍጹም ኣዕወጾም ንጌታቸውን ብጾቱን ዝሓዘ ኣውቶቡሳት ካብ ደዴሳ ተበጊሰን የማን ጸጋም ከይበላ ተሓንበባ ካብ ኣውቶቡስ ምውራድን ምስ ሰባት ሰላምታ ምልውዋጥን ኩልኩል እኳ እንተነበረ ጎንደር ምስ በጽሑ ዘይሕለፍ ኩነታት ከም ዝነበሮም በዓል ጌታቸው ይፈልጡ ነበሮም ነቲ ጠጣሒሶሞ ዝሓለፉ ቁርጽ መሬት ኣይተገደስሉን ኣእምሮኦም መዓስ ጎንደር ንበጽሕ ብዝብል ሓሳብ ተባሒቱ ነይሮም ኤርሚያስ ርእሶምን ወዲ ዕንቋይን ነቶም ዝመርሕዎም ዝነበሩ ኣባላት ቀይሕ መስቀል ኮሎጌናዮም ክመሳሰልዎም ዝጀመሩ ስለዚ ጎንደር ብዝበጽሑ እቶም ኣቐዲሙ መልእኽቲ ዝተሰደሎም ስድራ ጌታቸው ኣብ ጎደናን ተጸኒሖም ጌታቸው ክሰናበቶም ከፍቅድሉ ሓተትዎም እስራት ጽዒና ዝነበረት ኣውቶቡስ ጎንደር ምስ በጽሐት ጌታቸው ካብ ስድራ ቤቱ መን ከም ዝጸንሕ ኣብ ምቁማት ኣተወ ብሞስኮት ምስ ጠመተ ድማ ንጓል ጸጋ ሓብቱ ኣብ መንጎት ዝጽበ ዝነበረ እኩብ ሰብ ኣማዕድዩ ረኣያ ጌታቸው ወሪዱ ሓቂፉ ሰዓማ እቲ ዕቱብ ዝመስል ዝነበረ ጌታቸው ኣይከኣለን ማዕረ ጓል ሓብቱ ንብዓቱ ኣውሓዞም ጓል ጸጋ ኣኳኣ ምስኣነ ገዛ ዝኸይድን ንሓዋሩ ምስኣቶም ዝኸውንን እዩ መሲልዋ ነይሩ ኣውቶቡስ ጥሩምባ ነፊሓ ኣባላት ቀይሕ መስቀል ድማ ንጌታቸው ምስ ተደሃይዎ ክትጻወሮ ዘይከኣለት ስምባዶ ኮይንዋ ተዓነደት ናበይ ዝኸይድ ምሳና እዩ ዝኸውን ኣይትኸይድኒኻ እናበለት በዓል ዲኣ ኣብ ገዛይ ጽበይኦ ከም ዝነበራ እናነገረቶ ሓኒቓ ሒዛ ምልቃቁ ኣብየት ዘይከኣል የለን ምዝር ንዛሕ ንብዓታ ገዲፍዋ ተበገሰ ኣሃዱኡ ኤርትራዊ ክፍለ ሰራዊት 47 ከባብ ከረን ኣብ ጁፋያ ጸኒሓቶ እታ ኣሃዱ ነቲ ን4 ዓመትን መንፈቕን ዝተፈልያ ኣባላ ብውዕውዕ መንፈስ ተቐበለቶም ከይደንጎየት ዘሕለፎ መከራ ብዝድብስ ኣገባብ ድማ ምዕሩግ መርዓ ጌራ እግሪ ኣትከለቶም ተፈጸመ ኣዘንታዊ ተጋዳላይ ጌታቸው ፈጠነ አለሙ ክቡራትን ክቡራንን ናይ ሎሚ ትሕዝቶና ኣብዚ ፈጺምና ያለና ካልእ ግዜ ብኻልእ ትሕዝቶ ክንራኸብ ኢና ሰላም ቅነ ዓወትና ሓፋሽ